ብሓደ ጨራሪብና ብሓንሳእ ኸኣ ንሓድር ተበሃሂልና። ዋዕ! መሕደሪ ከም ዝሰኣንካስ ምስኣ ክትሓድር ሓሲብካ? ዘይኮነ፣ ባዕላ እኳ እቲ ሓሳብ ኣምጺኣቶ። ገንዘብ እንተሂብካኒ ምሳኻ ዘይሓድረሉ ምኽንያት የለን ኢላትኒ። ማለት ክሳብ ዝወግሕ፣ ካብኡ ኸኣ ጠፊእካ ዶ እታ ተስፋይ? ግስምዎ ኢልኒ። በል ቀጽል ደኣ። ኣነ ኸኣ 800 ሂበ። ኣሃ፣ ክሳብ 8 ወጋሕታ ክትጸንሑስ 800 ሂብካያ? እወና፣ ማለትሲ ናይ ክልቴና ስምምዕ። ክገርመካ፣ ካብተን 10 ትእዛዛት ናይ ጎይታና፣ እታ ሻሙነይቲ ኣይትዘሙ ኣትብል። ነዛ ትእዛዝ እዚኣ ንኸተፍርስሲ 800 ከፊልካ። ተደንግጽ፣ ተሕዝን፣ ተጉሂ። ኣታ ንሱ እንዶ ግደፎ። ኣነ እኮ ቀሺ ኣይኮንኩን፣ መጽሓፍ ቅዱስ ኣየንብብን እየ። ዝገደደ ዕሽነት እዚ ኸኣ። መጽሓፍ ቅዱስሲ ንቐሺ ጥራይ ተጻሒፉ ዝበለስ መን እዩ? እስኪ ምጻለይ። ኣታ እንታይ ዓይነት መሕረቕ እዩ እዚ? ስብከት እንዶ ግደፎ። እምቧ፣ ኣብ ኩሉ ዲኻ ትኣቱ?